ዋው፣ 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 ዋው። ፍተሻ ኣና። ይብሉኒ ውዒሎም መስለኩም። ኣንቲ ጓለይ፣ መዓዝ ኢኺ ደኣ ትምርዐዊ? ዎ ኣቦይ! ነዴታትኩም ናብዚ መዘናግዒ ቦታ። ሰላም ሰላም ዝኸበርኩም ኣሕዋት፣ ከመይ ትኾኑ? ሎማዓንቲ ከዓኒ ብኻልእ ስራሕ ብኻልእ ቪድዮ መፅየኩም ኣለኹ። ናይ ሎማዓንቲ ከዓኒ ካብ ዝተፈላለዩ ማሕበራዊ ሚድያ፣ ካብ ቲክቶክ፣ ፌስቡክ፣ ዩቲዩብ ሕፅር ሕፅር ዝበሉ ቪድዮታት ኣኪበ መፅየ ኣለኹ። ነዞም ቪድዮታት ብሓባር ኮይና ሪኣክት ክንገብረሎም ኢና። ደስሕቑ እንድሕር ኮይኖም ስሒቕና ክንሓልፍ፣ ክእረም ኣለዎ ወይ ከዓ እዝን እዝን ጌጋ ኣለዎ ዝበሃል እንድሕር ኮይኑ ንስኻትኩም ብኮመንት፣ ኣነ ብቐጥታ ኣብዚኣ ቪድዮ ክዛረብ እየ። ቀጥታ ናብቲ ናይ ሎማዓንቲ ዝተዳለወ ቪድዮ ክወስደኩም እየ። ቅድሚ ናብቲ ቪድዮ ምጅማርኩም ግን ላይክ ጌርኩም ክትጅምሩ ዕድመኩም። ናብ ቪድዮና ንእቶ። ቀዳመይቲ ኣዳልየያ ዘለኹ ቪድዮ ኣንቲኮ ኢንተርቪው ዝገበረ እዩ ምስ ተፉ ኮይኑ። ናይ ዓድና ሰረቕቲ ክጸድቁ እዮም ይብላ ኣሎ። ብምንታይ ምኽንያት እዩ እስከ ንስማዓዮ። መጀመርያ ደሓን ኣብዚ ዓዲ ኸዓ ሰሚዐዮ እንድየ ዘለኹ ብዙሕ ነገር ይመሳሰል እዩ። ብዓረብ ትርኢት እምበር ዳርጋ ሓደ ዓይነት እዮም እቲ ኣሰራርቆም። ሕጂ እንታይ ወልፊ ናይ ሞባይል እዩ ዘለዎም እዚ ቀርኒ ኣፍሪቃ ዘሎ ሕብረተሰብ? እቶም ሰረቕቲ ብፍላይ ወልፊ ናይ ሞባይል ኣለዎም። ሞባይል እዚ ካብ ህይወትካ ዝሃርመካስ ሃበኒ፣ እንታይ ጸገም ኣላታ ድያ ኣውጺኻ ትህቦ? ካዛ ሓወይ ናተይ ትብሎ ትኽእል ኢኻ። ፈጋዕ እዮም ዘብሉኻ። ንሳቶም ከዓ ናቶም ከዓ ካራ። ሕጂ ከመይ ኣሎ ኣብ ሃበኒ እንተኢሎምኻ ትህብ እንድሕር ኮይንካ እንታይ እትዎም ደኣ እሶም ብካራን ብገለ ዝተሃራረሙ። ሃበኒ ኢልካ ስቕ ኢልካ ትህብ ተኾይንካ እስኻ እውን እንታይ ኣለካ ሞባይል ደግዝእ። ብዝኾነ ደሓን ንስማዓዮ ኩሉ። ሱዳን ካራ እዮም። ካራ ሕጂ ከም መወፅ ጌርካ ውሰዶ። መወፅ እንድሕር ሒዙ ኣብ ዓድና በስመራ ተሓዚ። ኣይተሓዝን። ኣብ ካርቱም ከዓኒ ካራ ተደሒዝካስ ከምዚ መጅኑና ገለ ብሎ። ካራስ ክትሕዝ ኣለካ ከከም ንቑሓቱ፣ ከከም ጎዞሙ። ወረ ገሊኦም ሱ በቃ ሰፈር ገሊኦም ዝገብሩሉ በዚ ቦዱ ቦሖ። ነዛ ሞባይልኩም ዶ? ነዛ ሞባይልኩም። ሕጂ ምስ ናይ ዓድና ሰረቕቲ ክትሪኦም ከለኻስ፣ እዋይ እዞም ናይ ዓድና ሰረቕቲ። ኣነ ሕጂ ናይ ዓድና ሰረቕቲ ብምሎም ከም ዝጸድቁ ርግጸኛ። ናይዛ ዓዲ እስኻ ከ ሰረቕቲ ከመይ ትሪኦም? ኦኬ። ከምዛ ዝሰማዕኹማ እያ፣ ናይ ዓድና ሰረቕቲ ክጸድቁ እዮም፣ ምኽንያቱ ኣይቀትሉን እዮም ንምባል እዩ። ናብ ዝቕጽል ቪድዮና ክንከይድ። እዛ ዝቕጽል ከዓኒ፣ እዚ ናይ ኣብ መንገዲ ኢንተርቪው ዝገብሩ ሰባት ምሽ ኣለዉ፣ ሕቶ ዝሓቱ፣ ካብኦም ሓንቲ እያ። ሎማዓንቲ ከምኡ ዓይነት ክልተ ሰለስተ ኣለኒ፣ ካብኦም ሓንቲ ከስምዓኩም። ብዕራይሲ ናይ ወደ ዓመት እንዲመስል መዓስ ሰብ እንድሓርድ ዘሎ ሕጂ ብዕራይ። ስለዚ ብዕራይ ክንደይ ዓመት ክጸንሕ ይኽእል ኣብዛ ዓለም? ብዕራይ ሓረስታይ ክሳብ ዘሎ ክጸንሕ ይኽእል እዩ። ሓረስታይ ተዘየለ ግን ኣይጸንሕን እዩ። እዚ ክንደይ ዕድመ ትብሎ ደሓን? ጽቡቕ መልስኒ፣ ክንደይ ዕድመ ክጸንሕ ይኽእል? ኣነ ዝከረኒ ብዕራይ ነይሩ ሻግራ ይብልዎ። ክሳብ ሕጂ ኣሎ ተበሉኒ ክኣምን ኣይከኣልኩን። እታ ሕቶ እንታይ ኣነ ንባዕለይ ገሪምኒ። እታ ሕቶ እየ ዘረስዓካ ዝወዲ። ብዕራይ ክንደይ ዓመት ክጸንሕ ይኽእል እያ እታ ሕቶ። ስለዚ ክንደይ ዓመት ትብል? ክራማት ተሎ፣ ሳዕሪ እንተሎ፣ መጋሃጫ ተሎ ብዕራይ ኣሎ። እቲ ብዕራይ እውን እኮ ከም ሰብ ምግቢ የድልዮ እዩ። ሕማማት፣ ኣብ ኤርትራ ካብቲ ደስ ዝብለካ ሕማም ጉልሓይ። ዋይ! ችት! ጽቡቕ፣ እንታይ ድዩ ክብል እታ ሕቶ ናተይ እንታይ መስለካ? ሕጂ ጽቡቕ እንዲኻ ዘለኻ። ክንደይ ኣብዛ ዓለምሲ ክንደይ ዕድመ ኣለዎ ክጸንሕ ይኽእል ብዕራይ? ይፈላለ ከም ሰባት። 40 ዝጸንሕ ኣሎ፣ 4 ዓመት ዝጸንሕ ኣሎ። ግን ማክሲማም 60 ዓመት ዝጸንሕ ብዕራይ። 60 ዓመት፣ ሕራይ ደሓን። ኣይፈለጥካን ግን ጽቡቕ። ኣይፈለጥካን ግን ደሓን ጽቡቕ፣ ጽቡቕ ፈቲንካላ። ጽቡቕ ፈቲንካላ። ኣውደ ዓመት ስለ ተተሓዝና። ኮለል ኣቢልዎ ማክሲማም 60 ዓመት ክጸንሕ ኢሉ ኣሎ። ብዝኾነ ብዕራይ ክንደይ ዓመት እዩ ዝጸንሕ? ኣብ ኮመንት ጸሓፉለይ። እዚኣ ኸኣ ስምዕዋ፣ ብፍላይ ደቂ ኣንስትዮ። ወይዬ። እኔ እንደው 20 ዓመት ሞላኝ እና ሴት ልጅ በ20 ዓመቷ እንደ ምንድን ናት? ሴት ልጅ በ20 ዓመቷ፣ ይኸውልሽ የኔ ልጅ፣ ሴት ልጅ በ20 ዓመቷ ልክ እንደ እግር ኳስ ነች። 10 ወንድ ይከተላታል፣ አንዱም አያገኛትም። ሁሉም ይከተሏታል። እንደዛ ነው። እሺ? እሺ። ጨርሻለሁ። አባብዬ። ወይዬ። ይኸው አሁን 24 ዓመት ሞላኝ እና ሴት ልጅ በ24 ዓመቷ እንደ ምንድን ነች? 24 ዓመት ሞላሽ? አዎ። ይኸውልሽ፣ ሴት ልጅ 24 ዓመት እንደ ባስኬትቦል ነች። አምስት አምስት የፈለገችውን ታማርጣለች። አምስት አምስት ታማርጣለች። ጨርሻለሁ። ብዬ። ወይዬ። አሁንማ 27 ዓመት ሞላኝ። 27 ሞላሽ? 27 ሞላኝ። አሁንማ ቆመጠጥሽ። ይኸውልሽ፣ አሁን ልክ እንደ ቴኒስ ነሽ። በቃ ሁለት ወንድ ነው የሚኖረው ላይፍሽ ላይ፣ ይቀባበሉሻል። አንዱ ወደዚህ ይለጋሻል፣ አንዱ ወደዚህ ይለጋሻል። በቃ ጨርሻለሁ። አሁን እንደ ቴኒስ ነሽ። አንዱን መርጠሽ ያዥ። ኧረ ፓፕዬ፣ ምን ነው? 30 ዓመት እኮ ሞላ፣ 30 ዓመት ሞላ፣ ቆመጠጥሽ። ቆመጠጥሽ። ሞላሽ። አሁን ምንድን ነኝ? እሺ፣ ምንድን ነኝ? አሁንማ ጎልፍ ነሽ። በቃ አንዱን ወደ ፈለገው የሚጠልዝሽ። በቃ ገብቶሻል። በኳሱ ጊዜ መከርኩሽ፣ በእንትኑ ጊዜ መከርኩሽ። አሁን አንዱ ይጣል። ኣረ ኣብዚኣ ብዙሕ ርእይቶ የብለይን። ናብ ዝቕጽል ቪድዮ ክንከይድ ኢና። ናይዘን ኣደ መልእኽቲ ንስማዓዮ። ነዚ ሰሚዕኹም ኣዴታትኩም ብህይወት ዘለዋ፣ ኣብ ጥቓኹም ዘለዋ፣ እቲ ክትገብሩለን ዝግብኣኩም እንታይ ክትገብሩ ከም ዘለኩም ስምዕወን። ነዴታትኩም ናብዚ መዘናግዒ ቦታታት ሒዝኩመን ኪዱ። ኣዴታትኩም ኣብ ንእስነተን ከምዚ ናታትኩም ንእስነት ኣይሓለፋን። እዘን ደቂ ሕጂ ዓቢኹም ክንዲ ሰብ ምስ ኮንኩም ኣንስትኹምን ደቅኹምን ሒዝኩም ጥራይ ኣንጠልጢልኩም ኣይትኺዱ። ኣብ ገዛ ጽንሒ ኢልኩም ነታ ሰበይቲ ኣይትጸልዋ። ኣነ ሎማዓንቲ ዓለም ብቁጽጽር ዘበልክዋ ኮይኑ እዩ ተሰሚዑኒ ዘሎ። መሻኣላ መሻኣላ ደስ ክብል ቦታ ደቂ ሒዘን። ኣረ ናብ ዝቕጽል ቪድዮ። እዛ ዝቕጽል ቪድዮ ከዓ ቅድሚ ሕጂ ዝነበሩ ዓይነታት ኣሰኣእላ ኮይኖም ሕጂ ግን ዘየለዉ ከም ዳይኖሰር ዝጠፍኡ እዩ ዝብል ዘሎ። እስከ ንርኣዮ። እንታይ ምዃና ዓለም ሎሚ ፈሊጠዮ፣ ትርጉም ናይ ምንባር ኣስተማቒረዮ። እንታይ ምዃና ዓለም ሎሚ ፈሊጠዮ፣ ጸገምን ጸበባን ኣደራዒረዮ። ናጽነት ዓወት እያ ሒዝካ። እዚስ ካራተ ተቐይሩ እንታይ ክኸውን እዩ ከምዚ ዓይነት ስእሊ ተሳኢሉ? ብዝኾነ ግን ከምዚ ዓይነት ዝተሳእሉ ሰባት ኣለዉ። ንኺድ ንቐጽል፣ ደሓን ንርኣዮ ኩሉ። ዘይትምኖ ዝኸበረት ህያብ ሰላም ዘይትምኖ፣ ናጽነት ፈለግያ ናይ ሰላም መሰረት፣ ፈጻሚት ናይ ኩሉ ናይ ስራሕ ኣብነት። ናጽነት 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 ክብረት። እቲ ቦታ ኣበይ እዩ? እስኪ። ናይ ሰላም መሰረት፣ ፈጻሚት ናይ ኩሉ ናይ ስራሕ ኣብነት። ናጽነት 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 ክብረት፣ ናጽነት ናጽነት። ኣብ ኮመንት ክጽበየኩም እየ ርእይቶኹም። ናብቲ ዝቕጽል ቪድዮ ክንከይድ ኢና። ኣብቲ ዝቕጽል ቪድዮ ኸኣ እዚ ሓውና ስምዕዎ። ኣቦይ! ያው! እታ ቆልዓ ልባ እዩ ኣምሊኽዋ። እታ ቆልዓ ራእይዋ፣ እታ ቆልዓ ካብ መጀመርያ ከጀምራ፣ እታ ቆልዓ ራእይዋ። ኣቦይ! ያው! ኣቦይ! ንዓቡስተት ለቃላ፣ እንታይ ንዓቡስተት ለቃላ? ሰሚዕኻኒ ዶ? ሰሚዕኻኒ ዶ? ኣቦይ! ንዓቡስተት ለቃላ፣ እንታይ ንዓቡስተት ለቃላ? ወደይ! ኣትደይ! ሕራይ ሕራይ ይብለኩሎ፣ ሕራይ ሕራይ ይብለኩሎ። ልድየ፣ ልድየ። ልባም ሊቆ እዛ ቆልዓ። ኣበይ ኣለኻ ከምዚ ኢልካ ትጽውዕ ዝነበርካ ይብል ኣሎ ኣብቲ ላዕሊ ትርእይዎ ኣለኹም። ኣራይ ናብ ዝቕጽል ቪድዮና ክንከይድ። ኣብ ዝቕጽል ቪድዮና ከዓ እዛ ጓል እንታይ ከም ዘጋጠማ ንርኣያ ደሓን። እታ ቪድዮ ንርኣያ። ሓበሻ ሰብ ከመይ ኣለኹም? ጽቡቕ። ሕጂ ካብ መርዓ መጽእ። ናይ ዘመደይ መርዓ ነይሩ። ሎመዓልቲ እቲ ሰከንድ ደይ ነይሩ። ሕጂ ጨጉሪ ኣሲረዮ፣ የስተርደይ ብዙሕ ሰብ ነይሮም። I don't know ኣፎም ድዩ ነይሩ እንድዒ፣ ግን ሃእ ነይሩ። ሕጂ ጨጉረይ ፑፍ ኮይኑ፣ ሕጂ ሎመዓልቲ ኣሲረዮ። ተኸድኩ እስኪ። ኣብዚ ዝበለቶ ንዓይ ዘይተረድኣኒ ኣሎ። ጨጉራሲ ሃእ ነይሩስ ደሓር ፑፍ ኮይኑ። ስምዕዋ። ፑፍ ኮይኑ፣ ሕጂ ሎመዓልቲ I don't know ኣፎም ድዩ ነይሩ እንድዒ፣ ግን ሃእ ነይሩ። ሕጂ ጨጉረይ ፑፍ ኮይኑ፣ ሕጂ ሎመዓልቲ ኣሲረዮ። ተኸድኩ እስኪ። እተን ኣረግቲ ሰበይቲ ኣብኡ እንታይ ይብሉኒ ውዒሎም መስለኩም? ኣንቲ ጓለይ፣ መዓዝኺ ደኣ ትምርዓዊ? ብዙሕ እየን ከዓ ከምኡ ኢሎምኒ። ኣነ ከዓ ኢለዮም፣ እቲ መርዓ መፅዮ ሰብኣይ ክረክብ። ግን ሰብኣይ ረኸብኩን። ፅፍረይ ድነበረ ውፅእ ኢሉ እቲ ሓሰብ ፅፍሪ ድገርኩ፣ ክስዕስዕ ተኸልኩ፣ እቶም ሰብ እታኡ እንዳነጠሩ፣ እንዳነጠሩ ድፍእ፣ ድፍእ፣ ፍእ ኣቢሎምኒ። እቲ ፅፍረይ ረኣዩ ወፅዩ። ኩሉ ፅፍረይ ነይሩኒ ሓሶት ገይረ ወፅዩ። ሕጂ እተን ሰበይቲ ክሓታኒ ከምኡ ሓደ ክልተ ሰለስተ ኮነን፣ መዓዝ ኢና ናትኪ መርዓ ንመፅእ? ድሕር ፈሊጠ ይነግረኩም ነይረ። እሞ መዓዝ ኺ ደኣ ትምርዐዊ? ናዚ መርዓ መፀ ክረክብ ሰብ ምሽ ኢለ ሰብ ኣዳለየ ወርቂ ድህበኒ፣ ብዕራይ ድሓርደለይ፣ ኩሉ ድህበኒ እየ ዳልየ ኢለ። እቲ መርዓ መፀ ክረክብ ከምኡ ረኺበ ደኣ። ረኺበ መስለኩም? ንስን ከዓ ኮፍለ ነፀላ ገይር። እሞ መዓዝ ኺ እሞ ትወልዲ? መዓዝ ክወልድ? ድሕር ፈሊጠ ይነግረኩም ነይረ። እዋ፣ ድሕር ፈሊጠ ይነግረኩም ነይረ። ከመይ ጌርካ ናብ ትሪ ኸድካ ዲኻ ቀንጢስካ ቆልዓ ትወልድ? ኣኾነ እንታይ ኢለዮም ከዓ ስለ ሞኽ ኣቢሎምኒ፣ ፕረይ ንእግዚኣብሔር ግበሩለይ፣ ንእግዚኣብሔር ለምኑለይ ኢለዮም። እንታይ ደኣ ክብሎም? በቃ ክንልምነልኪ ኢና። ክሳዕ ዝኾነ ዝኸውን ንስኺ እውን ምስ ፈለጥኪ ንገርና ኢኺ። ብዝኾነ ናብ ካልእ ኢና ክንከይድ፣ ናብቲ ዝቕጽል ቪድዮ። ዝቕጽል ቪድዮ ከዓኒ ፍተሻ ኣብ መቐለ። ፍተሻ ኣብ መቐለ ስምዕዎ። ኣናዘር ለቨል እዩ በፂሑ እኒኦም ማን፣ ፕሮ ማክስ ምናምን በፂሑ። ሕዚ እዩ ካብ ታክሲ ኣውሪዶም እናፈተሹና እዩ። ቁም ሳጥን፣ ቁም ሳጥን ከምዘይፍተሽ እዩ። ብርብር ኣቢሎምና፣ በርቢሮምና እዩ ዝበሃል ማን። ዝኾነ ኣቕሓ ኣቕሚጦምልካ ነይሮም ምስ መፂኦም ልእልሽ ኣለዉ እዮም መስሉ። ገልቢጦም ከምዚ ብእግርኻ ምንጋፍ እዩ ዝቐርዮም። በቃ ዘይንኽኡኻ ፓርቲ የለይ ምናምን እና ኣብ መንጎ ኣነ ለለ ማሳጅ ነገር መሲልኒ ውርድ በል ንእሽተይ ትሕት በል ምናምን ኢለዮ። መታሕተይ ምስ በለኒ ካብኡ ገፅ እየ ዚረ ናጓላት ፍተሻ ምርኣይ ጀሚረ ማለት እዩ። ናጓላት ፍተሻ እየ ዝፅናዕናዕ። ኦቾሎኒ ሀምአን ኣይፍልፈሊ ማን። ሀምቦሶ እየን ጭብጥብጥ ለብለአን ማን። ትቐንእ። ምንም ምንም መደማመፂ የብሎምን። ሀዛ ጎኒ ነበረ ጥንስቲ ማለት እዩ። ዝቆልዓ ወፂኡ ምናምን ተፈቲሹ እዩ ተመሊሱ ኣትዩ። ዲስ ማች እዩ ከቢድ ብሮ። የኾነይ ዶ ለይሕጋዊ ነገር ምናምን ትሕዝ ማለት እዩ። ኣብ ልብኻ ዝሓዝካዮ ሚስጥር ንባዕሉ ፈቲሾም ናይ ምውፃእ ዓቕሚ እኒአዎ። ብጣዕሚ እዩ ከቢድ። ኾነይ መነይ ምስ ዓበኹ ናጓላት ፈተሽቲ ክኾን እየ ልደሊ። ናጓላት ፈተሽቲ በረከት ኣብ ኩለና ወዳት ይሕደር። ትግራይ ትጭብስ። በቃ ምስ ዓበኹ ተማሂሩ ምስ ዓበየ ናይ ኣዋልድ ፈታሺ ክኸውን እዩ ዝደሊ። ኣራይ ናብ ካልእ ክንከይድ። ፕራንክ እዩ እዚ ኸዓ። ካብ ገጠር ዝመፁ ኣብ ኢትዮጵያ ካብ ገጠር እዮም መፂኦም ክልተ ቆልዑት። ራእይዎ። እቀፎ፣ እቀፎ። ምስኪናይ ባምቡላ ገለ ርኢ ይፈልጥን እዩ ማለት እዩ። ኣጸሊሎም እዮም ኣውያት ንኣውያት ገይሮሞ። ካልእ እዚ ናይ ፕራንክ ካብ መዓልቲ ናብ መዓልቲ እንዳገደደ እንዲ ድኸይድ ደሎ። ራእይዎ እዚ ፕራንክ እዚ ከዓኒ ልክዕ ተመሳሳሊ ኮይኑ ፕራንክ እዩ። ራእይዎ። እንዲህ ትሆናለች ብዬ አልጠበቅኩም። አትፍረዱብኝ። ብየን እያ ክትሓልፍ ሓሲባ እንደ ኣብዚ ሰሚዕኹም ኣለኹም እቲ መንደቕ ስምዕዎ። ተመሊሳ ክትኣቱ ከላ ከርእየኩም እዩ። ኳሕኲሓ ተመሊሳ። ምስ ዘመድካ ብምንታይ ከም ትሓልፍ ኣይትፈልጥን፣ ብየን ክትሓልፍ ከም ዝሓሰብ። ብዝኾነ ናብ ዝቕፅል ቪድዮ። ኣብ ዝቕፅል ቪድዮ ከዓ እዚ ናይ ግብረ ሰዶም ታእሽሙ ብጣዕሚ እንዳገነነ ስለ ዝኸደ ብኢትዮጵያ፣ ኣብ መላእ ዓለም ከምኡ እዩ፣ ግን ብፍላይ ኣብ ኢትዮጵያ እንታይ ከም ዝገበሩ ንተዓዘብ። ራእይዎ። ኣብዚ ደረጃ እዚ በፂሖም ኣለዉ። ናብ ዝቕፅል ቪድዮና ክንከይድና። ካብዚ ኩሉ እዚ ናይ ንሪኦ ዘለና ናይ ግብረ ሰዶም በቃ ክትቆፃፀሮ ብዘይትኽእል ደረጃ በፂሑ ኣሎ። ብዝኾነ ኣምላኽ ይሓልወና ካብዚ ኩሉ ነገራት። ትማሊ ኣጋጣሚ ቪድዮታት እንዳረኣኹ ዝረኣኽዋ ቪድያ ናይዞም ኣቦ ረኣይዋ። ሓላይ ገዛ ሰታሪ ኣቦይ መምህር ክብሪ ዘይተጸበናዮ ኮይኑስ ሲንካ ዘብሪ ይዝክሮሞ ባህግኻ ተስፋይ ክትብለኒ ተስፋይ ኮንካዮን ኢሉስ ውሽጠይ ይሓቅኒ። ኣብዚኣ ኮመንት የብለይን፣ ስቕ ኢለ ክሓልፍ። ኣራይ ናብ ዝቕፅል ቪድዮ። ዝቕፅል ቪድዮና ከዓ እዚ ናይ መንገዲ ሕቶ እዩ። ስምዕዎ። ቆንጆ ኮይናስ ድኻ ወይ ከዓ ሕማቕ መልክዕ ዘይብላ ኮይናስ ሃፍታም መን እየን መረፅካ? ያው መልክዕ እንታይ ገባራልካ ኢኻ? መልክዕ እኮ ፈራሽ እኮ እዩ። ዋይ ዋይ። ይፈርስ እዩ። ልክዕ ገዛ ምሽ ዕሪ ተዘይተነዲቑ ይፈርስ እዩ። መልክዕ ከዓስ ያው ዝፈርስ ነገር ስለ ዝኾነስ ዋናው ይዘቱ እዩ። ዋ ታማ ተመፅያ ደኣ መን ክለቃ? ወረ መድሃኒኣለም። ዋ፣ በቃ እዚ እንታይ ድዩ መሲልካ? ንቐደም ገንዘብ ይራኸብ እዩ። ገንዘብ ተሒዝካ ኣይኮነትን ቆንጆ ካሊእ እውን ክተምፅእ ትኽእል ኢኻ። ኣታ እዚ ትውልዲ እዚ እንታይ ኢና ዶ ንገብሮ? ቅድሚያ ንገንዘብ እዩ። ኩሉ ሰብ ዝንቀሳቐሰሉ ዘሎ ብገንዘብ እዩ። ስለዚ ሰቀል ንስኻ ሃፍታም ተመርዓኻ ማለት እዩ። ናብ ሃፍታም ተመርዓኹ። ኣነ ብተፃራርነት እየ ዝዛረብ። እሺ። ደድኻ እየ ኣነ። ድኻ? እወ። ኣሃ፣ ድኻ ኮይናስ ቆንጆ? ቆንጆ ኮይና በቃ ፍቕሪ ለዋማት እዩ እኮ። ኣሃ፣ ንስኻ ትመርፅ ማለት እዩ። በቃ ድኻ። ኣረ ናብ ዝቕፅል ቪድዮ ክንከይድ። ዝቕፅል ቪድዮና ከዓኒ ብቐዳማይ ኣብ ዝሓለፈ ሰሙን ኣብዚ ውድድር ኣሎ ናይ ከም ሽንግርዋ ዓይነት ኤሪትሪያን ጎት ታለንት ኢሎም ዝጀመርዎ። ሓደ ቆልዓ ብጣዕሚ ፅቡቅ ገይሩ ደሪፉ። እንታይ እዩ እቲ መትረፊኡ ምኽንያት ኣይተረድኣንን። እስኪ ረኣይዋ፣ ናትኩም ትዕዝብቲ ከዓ ኣብ ኮመንት ፀሓፉለይ። ካብ የማን ናብ ጸጋም ኣብ ሃዋህው ጠሚተ ይነብር ኣለዎ ፈዚዘ ፈዚዘ። ሎምስ ኣዛሊለ ኣስተውዒለ ኣሚተ። ዘርሞ ዘርሞ ተሪፈ ኣዝዩ ዝዝንተ። እዚ ቆልዓ ምናልባት ሙዚቃ ጠቕላላ ቀይርዎ እንድዩ፣ ብናቱ ስታይል ይኸይድዎ። ድምፁ ግን ኣነ ጉድለት ኣይተረኣየንን ኣብ ድምፁ። እንታይ ትብሉ ንስኹም ከዓኒ ኣብ ኮመንት? ብምንታይ ምኽንያት ከም ዘትረፍዎ ንባዕሉ ትፈርስ ኣለኻ ገለ እዩ ድብል። ዘይረኣኹሞ ተለኹም ኣብቲ ሙሉእ ዩቲዩብ ስለ ዘሎ ረኣይዎ። ግን መትረፊኡ ምኽንያት ስለ ዘይተረድኣኒ ኣብዚ ኣምፅኤዮ። ብዝኾነ ናብ ካልእ ቪድዮ ክንከይድ። ንዓይ ሰሓቕ ዝቐተለኒ ቪድዮ እዚኣ ቪድዮ እዚኣ ረኣይዋ። ቀዳማይን ካልኣይን ክፋል ገይሮም እዮም ተኣሽሙ ገይሮሞ። ረኣይዎ። God have mercy upon us. Hello. ክሳዕ መወዳእታ ረኣይዋ። ሰሓቕ ክትሞቱ እዮም። God have mercy upon us. ኣራይ ዝኸበርኩም ኣሕዋት፣ ናይ ሎማዓንቲ ቪድዮና እዚኣቶም እዮም ዝመስሉ። ብኻልእ ቪድዮ ክሳብ ንራኸብ ወድሓንኩም፣ ብሩኽ መዓልቲ።